ሰላም ክቡራት ተኸታተልትና፣ ናብ ላቭ ላይፍ ቻነል እንኳዕ ብደሓን መጻኹም። ንሎሚ ብውሽጣ ከም ዘፍቀረትካ ዝሕብሩኻ ኣካላዊ ቋንቋታት ዝብል ኣርእስቲ ሒዝና መጺና ኣለና። እዞም ምልክታት ካብ ልባ ከም እተፍቅረካ ንኽትርዳእ ይሕግዙኻ። ኣብ ልባ ዝለዓለ ቦታ ከም ዘለካ የመላኽቱኻ። ኣብዛ ቪድዮ ጓል ኣንስተይቲ ከም ዝደለየትካ ብልባ ከም እተፍቅረካ ዝሕብሩኻ ዝዛረቡ ኣካላዊ ቋንቋታት ናይ ኣካላታ ምንቅስቓስ ክንዝርዝር ኢና። ኣብ ዕላል ብምሉእ ቀልባ ዓይንኻ ገጽካ ናባኻ እናረኣየት እትገብሮ ናይ ኣካላት ምድህሳስ ናይ ምንኽኻእ እዞም ምንቅስቓሳት ዓብዪ መልእኽቲ ኣባኻ ዘለዋ ድልየት ምሳኻ ክትምስርቶ እትደሊ ምትእስሳር የመላኽቱ። ነዞም ደቀቕቲ ምንቅስቓሳት ብልቢ ኣስተብህሎም። እዞም ምንቅስቓሳት ልሳንና ክዛረቦ ካብ ዝኽእል ንላዕሊ እውን ክዛረቡ ይኽእሉ። ብጥቡቕ ብልቢ ንኽትቀራረቡ ዘለዋ ትምኒት ከምኡ እውን ኣባኻ ዘለዋ ልባዊ ድልየት ንኽትርዳእ ትገብረካ። ቀዳማይ ምልክት፣ ብሕቡእ ሰሪቓ ትርእየካ። ጓል ኣንስተይቲ ደጋጊማ ሰሪቓ ትርእየካ እንተልያ፣ ግልጽ ኢልካ ምስ ትሪኣ ደሞ ገጻ ትምልስ እንተልያ፣ ኣባኻ ዘለዋ ድልየት ዝሕብር እዩ። እዚ ድማ ብዛዕባኻ ብጣዕሚ ከም እትግደስን ትህንጠን የመላኽት። እንታይ ትገብር፣ ከመይ ኣለኻ ክትርእየካ ትደሊ። ብቐጥታ ከይትርእየካ፣ ንነዊሕ ግዜ ከይትርእየካ ድማ ግልጺ ንዘይምግባር፣ ክትፍለጥ ዘይደለየት ዘለዋ ስምዒት ምስጢር ጌራቶ ክትከውን ትኽእል። ንኣብነት ንበል፣ ንስኻ ብዙሕ ሰብ ኣብ ዝተኣከበሉ ኣለኻ። ኣብ መንጎ ሰባት ድማ ጓል ኣንስተይቲ ብማዕዶ ሰሪቓ ትርእየካ። ብተደጋጋሚ ኣስተውዒልካያ። ግልጽ ብዝበልካ ቁጽሪ ድማ ገጻ ትቕይር ወይ እውን ትስሕቕ። እዚ ተደጋጋሚ ምንቅስቓስ ብኣኻ ከም ዝተመሰጠት፣ ከም ዝተሰሓበት የመላኽት። ብሕቡእ ድማ ክትርእየካ፣ ክትጉብንየካ ትደሊ። ብተደጋጋሚ ከምዚ ክትገብር እንድሕር ረኺብካያ፣ ካብዚ ክትርድኦ ዘለካ ኣባኻ ድልየት ከም ዘለዋ፣ ክትመጻ ከም እትደሊ እዩ። ካልኣይ፣ ርእሳ ናባኻ ተዝሮ። ብሓንሳብ ኮፍ ኢልኩም ኣብ እተዕልልሉ እዋን ርእሳ ገጻ ናባኻ ተዝር፣ ርእሳ ናባኻ ትዛዙ እንተኾይና፣ ኣባኻ ዘለዋ ድልየት ተገዳስነት ዝሕብር እዩ። ጓል ኣንስተይቲ ክተዋግዓካ፣ ክተዳምጸካ ከላ ርእሳ ናባኻ ምስ እተዝር፣ ናባኻ ምስ እተቕርብ፣ ብምሉእ ልባ ምሳኻ ከም ዘላ፣ ከም እትከታተለካ፣ ብኣኻ ምቾት ከም ዝተሰምዓን የመላኽት። መብዛሕትኡ ግዜ እዚ ዓይነት ኣቀማምጣ ብልቢ ንዕላልካ ከም እትግደስን ምስኣ ምህላውካ ዋጋ ከም እትህቦን የመላኽት። ምሳኻ ንምትእስሳር፣ ንምጥማር ዝለዓለ ድልየት ከም ዘለዋ የመላኽት። ንኣብነት እናዕለልኩም ርእሳ ናባኻ ተዝር፣ ትቐርብ፣ ዓይንኻ እናረኣየት ምስኡ ፍሽኽታ እንተሃልዩ፣ ምሳኻ ምዕላል ደስታ ከም ዝፈጠረላ፣ ደስ ከም ዝበላ፣ ብኣኻ ከም ዝተማረኸት ዘመላኽት እዩ። ዝኾነ ዛንታ ወይ ቀልድታት ክተዕልላ ከለኻ ክኸውን ይኽእል። ርእሳ ናባኻ ክትቀርብ፣ ክትንቀሳቐስ ትኽእል። እዚ ድማ ብምሉእ ልባ ምሳኻ ከም ዘላን ኣባኻ ልዑል ድልየት ከም ዘለዋን ድማ የመላኽት። እዚ ናይ ርእሲ ምንቅስቓስ፣ ፍሽኽታ፣ ኣይ ኮንታክት ክውስኽ እንከሎ ድማ ብዛዕባኻ ብዙሕ ክትፈልጥ ከም እትደሊ፣ ብዝበለጸ ክትፈልጠካ ከም እትደሊ የመላኽት። ሳልሳይ፣ ኣካላታ ምሉእ ብምሉእ ናባኻ ምስ ተዝሮ። ምሉእ ኣካላታ ናባኻ ምስ ትገብሮ፣ ናባኻ ምስ እትኸውን ድማ ብኣኻ ከም ዝተማረኸት፣ ከም ዝተመሰጠልካን ዓብዪ ምልክት እዩ። እዚ ኣካላዊ ቋንቋ ብምሉእ ልቢ ምሳኻ ከም ዘላን ምሳኻ ምቾት ከም ዝተሰምዓን ዘመላኽት እዩ። ንዕላልኩም ዋጋ ከም እትህቦ፣ ንእትዛረቦ ዝለዓለ ተገዳስነት ከም ዘለዋን የመላኽት። ምሉእ ኣቓልቦ ንዓኻ ንምሃብ፣ ኣካላ ገጻ ምሉእ ናባኻ ክኸውን ብምግባር ድማ ዘለዋ ድልውነትን ክፍቲ ምዃና ድማ ክትርዳእ ትገብረካ ኣላ ማለት እዩ። ብዝበለጸ ብኣካል ይኹን ብመንፈስ ክትቀራረብ ከም እትደሊ ደሞ የመላኽት። እዚ ድማ ኣንፈት ናይ እግሪ እውን ክኸውን ይኽእል፣ ናባኻ ምግባር የካትት፣ ማእገራ ናባኻ ምጽጋዕ። ንኣብነት ንበል፣ ንስኻ ምስ ጓል ኣንስተይቲ ተራኺብኩም ተዕልሉ ኣለኹም። ኣብ መጀመርያ መዓልቲ ሓደ ጫፍ ጸግዒ ሒዛ ደው ኢላ ተዕልለካ ኣላ። ይኹን ደኣ እምበር እቲ ዕላል እናሞቐ ምስ ከደ ብቐጥታ ኣካላታ ብምሉእ ናባኻ ገጻ ክትዝር ትኽእል። ኣንፈት እግራ ናባኻ ምግባር፣ ገጻ ናባኻ ምዃን፣ ኮታስ ኣካላታ ናባኻ ተዝሮ ኣላ ማለት እዩ። ናባኻ ክትጽጋዕ ክትጠብቕ እውን ትኽእል። ከምዚ ዓይነት ምንቅስቓስ ድማ ብኣኻ ከም ዝተመሰጠት፣ ከም ዝተማረኸት፣ ከምኡ እውን ምሳኻ ብዝበለጸ ክትተኣሳሰር፣ ክትጣመር ከም እትደሊ ዘመላኽት እዩ። ብእተርእዮ ኣካላዊ ምንቅስቓስ ደሞ ብዛዕባ ስምዒታ ብዙሕ ክትርዳእ ክትፈልጥ ትኽእል። ራብዓይ፣ ከናፍራ ምልሓስ፣ ከናፍራ ምንካስ። ከናፍራ ምንካስ፣ ምልሓስ ኣባኻ ዘለዋ ድልየት፣ ስምዒት ዘመላኽት ልሙድ ኣካላዊ ቋንቋ እዩ። ጓል ኣንስተይቲ ናባኻ እናረኣየት ከናፍራ ምስ እትነክስ፣ ምስ እትልሕስ ድማ ኣባኻ ዘለዋ ድልየት ተርእየካ ኣላ። ከም ዝማረኽካያ፣ ሰሓቢ ኮይንካ ከም ዝረኸበትካ ድማ የመላኽት። ኣብዚ ስምዒት ውጥረት ወይ ረስኒ ውዕዉዕ ስምዒት ክህሉ ይኽእል። በዚ ድማ ክትቀርበካ፣ ክትነኻኽኣካ፣ ክትቃጠበካ ትኽእል። እምበኣር ክቡራት ተኸታተልትና፣ ንሎሚ ዝነበረና መደብ ኣብዚ ይዛዘም። ንቻነልና ሳብስክራይብ፣ ላይክ፣ ከምኡ እውን ናብ ካልኦት ንኽባጻሕ ሼር ምግባር ኣይትረስዑ። ዝቕጽል መዓልቲ ብኻልእ መደብ ክሳብ ንራኸብ ሰሰናዩ።